ኣነ ማርያምን ኤርትራውያን ማለት እግሪ ተኺሎምስ እግሪ ዘትከሉኒ ሰባት እዮም። ሕጂ ዝኾነ ዓይነት ስራሕ ከፊተ ድላየ ክገብር እኽእል እየ። ምንም ዋላ ሓንቲ የጸግመለይ፣ ዋላ ሓንቲ። ተጋሩ ኣሕዋተይ ክሒደናኒ፣ ኣብ ሸይጣን እቴናኒ ኤርትራውያን እዮም ንዓይ ሰብ ገይሮምኒ። ኣምላኽ ኣቦይ ከምቲ ሰብ ዝገበሩኒ ኣምላኽ ጽቡቕ ናብራ የንብሮም ኩሎም። ንሰብ ከሐጉስ ኢለ ወይ ዝኾነ ሰብ ከሐጉስ ኢለ ኣነ ኤርትራውያን ሕጂ ከምዚ ኣብዚ መፅእ ሓሪቐ ወይ እከለ እታ ከምዚ ገለ ኢለ ተተፃረፍኩ፣ ነይ፣ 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 ነይ። ኣሕዋተይ ድፍእ ክብላን ከለዋ ቁልቁልኣተይ ኤርትራውያን ኣሕዋተይ ድማ ንዒሎም ብድግ ኣቢሎም ንዓይ። እና ንዓይ፣ ኦ ማይ ጋድ፣ ኤርትራውያን ፍሉይ ቦታ እዩ ዘለኒ። ወላዲተ፣ እስማ፣ ኣሕዋተይ ምሳይ ዝዓበያ፣ ምሳይ ዝተምሃራ ኣሕዋተይ እኳስ፣ እንድዒ፣ እውይ፣ ገፊዐናኒ ከምዘየለን። ገፊዐናኒ ከምዘየለን። ስለዚ ምውላድ ቋንቋ እዩ። ምውላድ ቋንቋ እዩ። ዝወዲ ዓድኻ ዶ፣ ሓውኻ ዶ፣ ገለ መለ ዶ፣ ናትካ ዶ? ኣነ ብለካ ኣለኹ፣ ወላዲተይ ብለካ ኣለኹ። ደጋፊ ሻዕብያ ኮይኑ፣ ወዲ ሻዕብያ ኮይኑ፣ ዝኾነ ወዲ ኣብ ፍቕሪ ኣትየ ኣፍቂረዮ ነቲ ሰብ እሱ ምስኡ ንኽነብር ወላ ሓንቲ የጸግመለይን። ምኽንያቱ ንስኻ እንታይ ትሓስብ? ደገፍቲ ሻዕብያ እዮም፣ በቃ ወዲ ሻዕብያ እዮም፣ ኤርትራውያን እዮም፣ ወላ ደገፍቲ ኤርትራ ድላዮም፣ ዋትኤቨር፣ በቃ ድላዮም ይኹኑ ማለት እዩ። ንዓይ ግን እብለኩም ኣለኹ፣ ብፖለቲካ ዓይነ የጸገሙለይ፣ ብፖለቲካ ዓይነ ኣየሸገሩኒ። እዚኣ ትግራወይቲ ኣይሎም ኣይፈንፈኑኒ፣ እዚኣ ትግራወይቲ ኣይሎም ኣይገፍዑኒ። እኳ ደኣስ ተናተይ ሲ ይብለኩም ኣለኹ፣ ተናተይ ጾመይ ንኽሓድር ገይረናንስ ንሳቶም፣ ምኽንያቱ ፖለቲካኦም ንዖም እዩ ዝምልከት፣ ንዓይ ኣይምልከተንን። It's not my business። ናተይ ህይወት እውን ኣይኮነ። ኣነ ኤርትራዊት ኣይኮንኩ፣ እቲ ፖለቲካ ናቶም ንዖም እዩ ዝምልከት፣ ጉዳይ ኣይኮነን። ኣብዛ ቲክቶክ ግን ኤርትራዊ ኮይኑ ንዓይ ዘይሓገዘኒ ሰብ፣ ኤርትራዊ ኮይኑ ሞራል ዘይሃበኒ ሰብ፣ ሕጂ ኣነ ትስእ ኢለ።